سينما سمرة كابيزي رابيزي حيلنا للنبت فلتت حقوز دستا سحاب سميت رفتا نفسد النهار سينما سمرة ربع زمن أب هيوت سب بزح لوط زرآيلو نوح جزيو كاب شحنت شعاتة 299 نجوز تولده ويون نشتاي زنبرة يمانه قبر ميكائيل بارياخ اللعالن كله أكالاو الزخري كبر براي كلن يخون نباريا أب كمز مدرخ ويمرئيت بأكاري ايو سلامي ليو مسو تسائلة أعليلة كبلاي كلنون يخون أب تباب عالم مس حادث نتباباو مفلات جن بأكالاو قربت راي كونان زيادة كوادعا ايو اويو يمانه باريا كم كلهم بعيوتاتهم سمن زنان زت ريو عبيت سنة باباوين هاجرنا عالمن فوليز جبرون بخبر زت أوعان جزيزه سصوت أباب سلزفريو أتي نبار سراح السرحة نبار سمحيزو كم زقص الدما برك أمسكريو يمانه عدمة صوتا عليت كيف ليه ناي كلو كخون مخالو دما زلعلو زعبات أباب أدمساو حكي مأكل زجبر سلزنبريو ناس النت هجر فتحي سبعة ومسل كبرت نافقات فقرن وزتن بالعول تباباوت صباقة سلزن صبار قدما كينيو إيرترا أبستفلاليا هجرات بفلايكا أب قربا بتنا العول زنان كبرنا تريو كابت فلام زي ما تعتوز نبر مدرق ساعتين مودعتا مصاب أد اتبال ألبومو زرق حلو يمانه صوعتان هاررتان هجرن ناس النتناك أليحو نبوزح سب هجرا ونو كم زجن في الكابز جبرو بهارات هرهرت هجرنا حديو أب نفس وقف معالتي ويهموت يمانه خي تذكر زحلف هاي مثلنن مخنياتو أبزخونا أبتي قد ندرفوز سمع ويتسمع سب ألو ويالا كما يليوغن حدث نتباباوي لعلكال أوت تذكارن نبارن كخون زخل زبل حطو بزح حلخلاخ زدليه مثلنن نبار زبهال سراح كما يزبليو زبل حطو العلنا نتا قدامي تخن ملسا النخل كوينو يسمعني نبار ياخم أبنت نوصد يمانه كابتي مستقبب استلالي اللو اوان كسعزا ساعات زيا كندي عمتات اللون تيلنا استات سوس عمت يخون نخندز أكل اوان كبرو خينكي بنسارو كاب علتنا بعلت النازايد زخير عيو طبب اتي فتنة جزي حليفو بلوصنتو زمسكريو ازي دما حاد أقداس ممزن سنة أباو بقعتيو شمون تنحس كلتشحن 24 مشت وقعاو سنة سرعات ممرقتا مصحف حتصير تاريخ يوت يمانه قبر ميكائيل باريا زسندت علت يعني را زا 400 قصات زحازت مصحف تاريخ يوت سنة أبابنيا يمانه قبر ميكائيل باريا كابتو لديك ساب عرفتي كمون زخرتات فلتون مزانون سنة ببنياتات زت قاللتيا زا أب تحت محبر موزيكانياتات إيرترا زنتف كوميته زخر خواخبت سنة باب إيرترا مس أحتم تحدري بمتحبار زدالوا مسحف نتاريخ يوت سنة ببنيا يمانه قبر ميكائيل باريا التدهسس فلاميت مسحف زخر خواخبت سنة باب هاقرنايا شمون تنحاسه كلتشحن 24 دما أب سينما روما بوقع تمرغا زخبركم تخطاتلتنا نلوم مبار مس بهار دمت أون زيامن قد آمن سنة وبنيا يمانه قبر ميكائيل باريا زلالي زتفلالي صحوفات بموكاز زدالنا يتحستو نباخم نبلو سناي مكتال اتوصو تسليم فتصوم أفريقاوي يمانه قبر ميكائيل ونام دمت أوي الزربازي أب شحن 900 سوساتات حدا ألاي مدبني يمانه أب مدرخ كلاليوم كله زبولو مجلس يونيرو كم بزحتهم سنة أبواويان يمانه قبر ميكائيل ون كمتي تمهارين كله زفتنو قال خبر كت كابزبل دليد أمبر نقص علي أزي هبوب دمس أو كخونيلو زحسبوي نبران معلتات حليفهم أوارحن عمتات مسكت صلوغن اتتوهبو كأس بقاس إنا تقهد غدا يمانه أبيت مرت كامبونن كله مس بابوراي باندر فتات كفر سرحيلو تتحازو ولك أو تبقصو بموسى دما موندلينو ويكا بوكس جيتار نمملخ أبرتعو تعرى نزدرسوم زنبرة زي ما تعدما بتا موندلينو الناسنه قط متات مصحفون تلمامده
የማነ ደርፊ ካብ ዝጅምራት ሒዙ ዝበዝሑ ስራሓቱ ግጥምን ዜማን ባዕሉ ይገብረሎም እምበር እዩ ዝንገር። እዚ ድማ ነቲ የማነ ዝልለየሉ ኣብ ስምዒት ኣቲኻ ኣዒንትኻ ዓሚትካ ናይ ምድራፍ ባህርዩ ከም ዝጸለዎ ሓደ ግዜ ኣብ ስደት እንከሎ ኣብ ዝገበሮ ቃለ መሕተት ጠቒስዎ ነይሩ። ናይ ቀረባ ኣዕሩኽቱን መትዓቢቱን ከም ዝገልጽዎ የማነ ፈታው ሰብ ተጻዋታይን ተዋዛያይን እሙን ዓርኪ እዩ ዝነበረ። ዕዮታቱ ቅድም ቀዳድም ንዕሩኽቱ የስምዕን ምስኣቶም የስተማቕሮን ነይሩ። ነቲ ንሱን ብጾቱን ዝዓገቡሉ ዕዮ ድማዩ ናብ ሓፋሽ ዝዝርግሖ ዝነበረ። የማነ ካብ መወዳእታ 1965 ክሳዕ 1968 ንደርፍታቱ ኣብ ካሴት ክመልኦም በቕዐ። እቶም ኣብ ፈላሚ እዋን ዝደረፎም ደርፍታት ኣብ እዋኑ ብዙሕ ሰብ ኣይሰምዖምን ይኸውን እምበር ገሊኦምሲ እቶም ክሳዕ ሕጂ ዝስምዑን ዝድነቑን ዘለዉ ህያው ስራሓውቲ እዮም። ኣብ መፋርቕ ስሳታት ሃፀይ ሃይለ ስላሴ ኤርትራ መሬታ እምበር ህዝባ ኣየድልየናን እዩ ዝብል ዝኽተሎ ንዝነበረ ድሑር ኣካይዳ ንምብዳህን ንህዝቢ ኤርትራ ሞራል ንምሃብን የማነን ብጾቱን ብዙሕ ውስጠ ዝሓዘል ጥበባዊ ስራሓት ኣፍርዮም እዮም። ብዙሕ ካብኡ ግን ኣብ ውሱን ሰማዕ ጥራይ ተሓፂሩ ዝቐርብ ዝነበረ እዩ። እቲ ብሰንኪ ምረት መግዛእት ዝጓሃር ዝነበረ በረኻ ናይ ምውፃእ ስምዒታት ኣታሩባ ስገር ንዓናይ ምሳይ ንኺድንኦ መሓጀር ጽብቕቲ ሰገን ክማልኣ ክንዕናይ ከረን ኣብ ገማግም ተከዘ ዘላ ጽብቕቲ ወይኒ ዘለላ ክኸይድ ከመዓልኪ ኽብላ ኦ መሓጀር ማዓር ወለላ ክብል የማነ ንመትዓቢቱን ንዕሩኽቱን ደረፈሎም። ደርፍታት ባርያ ካብ ግዜ ናብ ግዜ እናበሰሉን ዓሚቕ ፍቕሪ ሃገርን ናጽነትን እናሓዙን እዮም መጺኦም። ነቲ ዝነበረ መድረኽን ነቲ ናይ ህዝብና ድልየትን ብዝተፈላለየ ኣገባብ ብፍላይ ብጓልን ብፍቕርን ኣምሲሉ ረዚን መልእኽቲ ኣመሓላሊፉ እዩ። የማነ ነቲ ደሓር ጥርዚ ዝበጽሐ ጥበባዊ ዕዩኡ ኣብቲ እዋንትዩ ዱልዱል ሰረት አንጺፉሉ። ኩሎም ቀረብቱን ፈለጡን ግድን ሓደ እዋን ዓብ ስነ ጥበባዊ ክኸውን ምዃኑ ይተጠራጠሩን። ኤርትራ ማእከል ጥበባዊ ዕዮ የማነ እያ። የማነ ንኤርትራ ሰብነት ብምልባስ ምስኣ ይዕልል። ኤርትራ በስመራ ብምውካል እውን ኣበይ ኣለዉ እናበለ ነቶም መግዛእቲ መሪርዎም ሃገሮም ገዲፎም ዝተሰዱ ብጾቱ ኣዕሩኽቱ መትዓቢቱን ይዚሞሎም ነበረ። ባቡረይ ባቡረይ ጨካን ኣሞራ ኣበይ ደርቢኽዮም መትዓቢት ቖልዑት ኣስመራ ሰረገላ ሰማይ በራሪት ኣሞራ ንላዕሊ ትቐንዕ ኣኽናፋ ገቲራ ኣበይ ደርቢኽዮም ቈልዑ ኣስመራ ሓወይ ወሲድ ክለይ ኣንቲ ባቡር ሰማይ ኣብ ላዕሊ ትሕምብስ ኣብ ማይ ዘይብሉ ቐላይ መሓዛይ ናፊቕ ንኡስ ከምዛ ኸማይ ካብ ሰንበላል ዒልኪ ኣበይ ደርቢኽዮም ኣቲ ባቡር ሰማይ ተሎ ምለስዮም ቈልዑ ኣስመራ ቈልዑ ህዝብዮም ቈልዑ ኣስመራ ቈልዑ ሕድርዮም ኣኽራናት ጎቦታት ሩባ ተሳጊርኪ ውቅያኖሳት ባሕሪ ቐላይ ኣሳጊርኪ ኣበየናይ ወደብ ደርቢኽዮም ኬድኪ። የማነ ዕምቈት ዘለዎም ዕዮታት ከፍሪ ዝጀመረ ጌና ብንኡስ እዩ። እሾኽ ምስ ብልሓት ፍጠር ከም ዝበሃል ድማ የማነ ተውህብኡ ውልድ ክብል ከሎ ዘለለዮ እንክመስል ኩሉ ናይ እዋኑ ማሕበራዊ ብድሆታት ሰጊሩ ድማ እዩ ንጸዋዕታ ውሽጡ ክሰምዕ ዝተቓለሰ። ከመዓልካ ሓወይ ዕባይ ናይ ኣስመራ ወርቂ እናፈልፈለ ካብ ለዋህ መሬተይ ምሳይ ዝነበረት ብፍቕሪ ሓቢራ ጸጉራ ነዊሕ ጭራ ፈረስ ወዘተ ዝብሉ ህያው ደርፍታቱ የማነ ካብ ኣጋ መወዳእታ 1965 ክሳብ 1968 ከም ዝደረፎም ይግለጽ። ኣብዚ እዋንዚ እቲ ኣብ ጥሪ 1949 ዝተወልደ የማነ ጌና 20 ዓመት ኣይረገጸን ነይሩ። ጉዕዞ ስነ ጥበብ የማነ ባርያ እናዓበየን እናሓየለን ብምኻድ ኣብ ኣጋ መወዳእታ 1968 ኣባል ማሕበር ቲያትር ኣስመራ ኾነ። ኣብ ዓመቱ ድማ የማነ ኣብቲ ኣብ መወዳእታ 1969 ማታኣ ዘካየደቶም ምርኢት ተሳቲፉ ሓዳር ጌርኪ ሰሚዐ ብወረ ከምኡውን ጓል ሃገረሰብ ዝብላ ብህዝቢ ልዑል ኣድናቖት ዘትረፋ ደርፍታት ናብ ሰማዕ ተቕረበ። ምስ ጉጅለ ቲያትር ከዋኽብቲ ኾይኑ እውን የማነ ነቲ ድሮ ኣብ ልቢ ሰማዕቲ ዝኣተወ ዕዩኡ ናህሪ ወሰኸሉ።
ኣብዚ ብፍሉይ ዝዝከር ዝተፈላለዩ ዕዮታት እኳ እንተፍረየ እታ ዝያዳ ዝሃበበትን ሰብ ዘጸለለትን ግን ወደባት ዓደይ እትብል ዜምኡ እያ ነይራ። ላሎየ ላሎ ላሎየ ላሎ ወደባት ዓደይ ይረአየንሎ ወደባት ኢለ ክጅምር ደርፈይ ናባኽን ክሰዶ ቆላሕታይ ዓይንተይ ከመይ ኣለኽን ወደባት ናይ ዓደይ ምጽዋዕ ዓሰብ ኣዱሊስ ዙላ ደሴታት ዳህላክ ደሴታት ናኹራ ናፊቐክን ኣነ ወደባት ኤርትራ ሰዓት ኣኺሉ መርከብ ነቒላ ብምጽዋዕ ዓሰብ ብኣዱሊስ ዙላ ወለላ መዓር መዓድናት ሓዚላ እዛ ደርፊ እዚኣ ልዕለን ሕልፍን ዝሓለፉ ዕዮታቱ ልቢ ኩሉ ኤርትራዊ ሰለበት ነይራ ክበሃል ይከኣል። ኣብቲ እዋንቲ ገዛእቲ ባሕሪ ኤርትራ ብሂጎም ብቐንዱ ንወደባት ኤርትራ ክወሩ ምስ ጀመሩ የማነ ናፍቖት ህዝቡ እዩ ገሊጹ። ነቲ ዝነበረ ልዑል ሃገራዊ ስምዒት ብተንካፍ ኣገላልጻ ተዘካሪ ዜማን ስለ ዘቕረቦ ድማ ነቲ መድረኻዊ ሕቶ ብግቡእ ዘንጸባረቐት ዕዮ ኾነት። ናብቲ ብናፍቖት ጓልን ፍቕርን ዝገልጾ ስምዒቱ ምስ እነብል ድማ የማነ ብዙሕ እዋናቱ ምዃነን ዘይፍለጣ ገለገለ ዜማታት ኣፍርዩ ብዝተፈላለዩ ደረፍቲ ስለ ዝድረፋን ገሊኦም ናትናየን ስለ ዝብልወን ድማ ዋንነተን ብግቡእ ኣይፍለጣን እየን። ሓንቲ ኻብኣተን እታ ህብብቲ ተፈላሊና ዲና እትብል ዜማ እያ። ኣለኹ ዶ ጌና ብሰላም ትነብሪ ካባይ ተፈሊኺ ካብቲ ምዉቕ ፍቕሪ ከኣልዮ እምበር እንታይ ደኣ ክትገብሪ ተፈላሊና ዲና ፍቕረየ ጋዱ ኾይኑ ጌና ኸይተማንና መሬት ብእዋኑ ፍቕረይ ትልብኺ እንታይ ኮይኑ ጨኪኑ ሕሰብለይ ደኣ እምበር ሰውነተይ ማሲኑ ዘይምልላይ መሓሸና ጓኖት ምዃን ከም ቀደምና ተፋቒርና እንታይ ረኺብና ዘይብእዋኑ ፍቕረይ ዝተማንና ምብላዕ ምስታይ ሲኢነ ብጐሮሮይ ሒዙኒ ተጠንቀቕ ፍቕረይ ከማይ ከይትኾኒ ኣነስተኻ ኢለየ ኣድሂቡለይ ጽላለ ይገልጸልክለኹ ካብ ልበይ ዝነቐለ እዚታት ኣብቲ ፈላሚ እዋን ኣብ ንኡስ ዕድሚኡ ካብ ዝፈረየ ስራሓት እዩ። ባርያ ኣብዚ ትርኑዕ መበገሲኡ ቆይሙ እዩ ድማ ነቲ ደሓር ከም ዓይኒ ማይ ዝፈልፈለ ስነ ጥበባዊ ዕይኡ ዘፍረየ የማነ ነታ ኣብ ትሕቲ መግዛእቲ ኮይኑ ዝደረፈላ ኤርትራ ኣብቲ ንምምጻኣ ዝካየድ ዝነበረ ቃልሲ እውን ብኣካል ተሳቲፉ ኣናዲዋ እዩ። ንሓርነታን ናጽነታን ክሳብ መወዳእታ ከይተሓለለ ብልዑል ጥበባዊ ትውፊት ዘሚርላ የማነ ክሳዕ ዕለተ መስዋዕቱ 7 ሓድሕድ ዝበላለጸ ካሴት ኣፍርዩ ብዙሕ ዘይተሓትመ ኣብ ልቢ ብኣካል ዝሰምዕዎ ሰባት ልዑል ጦብላሕታ ዘተረፈ ዕዮታት ከዓ ኣበርኪቱ እዩ። የማነ ከም ብዙሓት ብርቂ ስነ ጥበባውያን ጌና ብንኡሱን ከሎዩ ነቲ ዓብዪ ኣበርክትኡ ዘፍረየ ኣብ 1997 ኣብ ዓለም ዝነብር ብርቂ ዕዮ ኣፍርዩ ድማ ካብዛ ዓለም ብሞት ተፈልየ። መስዋዕቱ ሃንደበታውን ኣሰንባድን ነይሩ። ሎሚ ድሕሪ 26 ዓመታት መስዋዕቱ ደሃይ ናይቲ ጸሊም ኮኸብ ክንገብር እንግደድ የማነ ከም ሰብን ከም ስነ ጥበባውን ብዘበርከቶ ፍሉይን ረዚንን ክብሪ ዘለዎን ዕዮታቱን ተደሪኽና ኢና። እቶም ህይወቶም ንስነ ጥበባዊ ወፍዮም ነባር ስራሕ ዝሰርሑ ድማ ወለደታት የኽብርዎምን ይዝክርዎምን። የማነ ወዲ 48 ዓመት እዩ ዝነበረ እሞ ኣብ ንኡስ ዕድሚኡ ብምማቱ ከየሰንበደና ይተረፈን። ወዲ ሰብ ግን ኣብዛ ዓለም ክንደይ ነቢሩ ዘይኮነስ ብእንታይ ኣፍርዩ ስለ ዝምዘን በቲ ሓፂር ዕድሚኡ ዘመናት ዘየህስሶን ዘይድምስሶን ሃገራዊ ኣገልግሎት ብምፍጻሙ ብሕልፊ ከዓ በቲ ንብዙሓት ስኡናት ክረድእ ዝፍጽሞ ዝነበረ ግብረ ሰናይን ምጽወታን ኣቦድኻ ዝብል ንዘለኣለም ዘይበርስ ሓወልትን ገዲፉ ብምሕላፉ ኩልና ክንኰርዓሉ ይግባእ። በሉ ወላዲኡ ግራዝማች ገብረ ሚካኤል ብስራት ዘበራቒት ኣብታ ኣብ 1999 ንኽብሪ የማነ ባርያ ዝተዳለወት ጸሊም ኮኸብ ዘርእስታ መጽሔት የማነ ትምህርቲ ኣቋሪጹ ብሙዚቃዊ ፍቕሪ ተዓብሊሉ ናብ ቲያትራዊ መድረኽ ኣትዩ። በቲ ጥዑም ድምፁን ዜምኡን ዝተቓነየ መዛሙር እናዘርግሐ ንሃገራዊ ቓልሲ ጐስጓሱን ኣበርክቱን ክህብ እንከሎ ብተደጋጋሚ ምስ ብዙሓት ብጾቱን መሳርሕቱን ይእሰር ከም ዝነበረ ብዙሓት ዝፈልጥዎን ዝዝክርዎን እዩ። እንተኾነ ምንም እኳ እንተተኣስረ ብዙሕ ምፍርራህን ተግሳጽን እውን ይረክብ እንተነበረ እቲ ኣብ ልቡ ሓዲሩ ዝነበረ ኤርትራዊ ስምዒትን
ፍቕሪ ሃገርን እናበርትዐ ስለ ዝኸደ ንመግዛእታዊ ሓይሊ በዲሁ ቃልሱ ክቕጽል ብ1975 ንበረኻ ወፀ። በዚ ኸዓ የማነ ነቲ ዝጀመሮ ስነ ጥበባዊ ሞያ ኣብ ሜዳ ብድሕሪኡ ድማ ኣብ ስደት ብዝለዓለ ወኒ ቀጺልዎ ብምባል ብተወሳኺ ዝኽሮም የካፍሉ ወላዲኡ ግራዝማች ገብረ ሚካኤል ብስራት ዘበራቒት